سلام كم تكونوا خبركم تخاتلتين لو ما عن تخا قداسي حبريتا حيزلكم مسيلخو سوغاني لومي على ملو أب كبي سقات زي شممة قداي أب ما كلام مبرا زلو خينات ملكعو كم زغيرة زرفت سامتات يرأيلو أمريكا كينات كاب زي جمر زي تنكفتو وتا ويتنكفاتو زي تفلت علامة زي قبرتو حجيقن علامة خد قبرو كم زي جمر زرفت سامتات يرأيلو إيران ونزم الكيتا كبيد متنكاتات أوصي الله مالتيو زبوت هذه كارج دسيتي بال ناي إيران جزءاتيو كاب جماعة بحري إيران 25 كيلومتر تراي رح يقوز ركبيو أزيو وساني بوتا نا إيرانيون مالتيو كلمة حجي أبزخينات زي تتنكف بوتا ويكاني بخبيد زحلو زنبر بوتا مالتيو انتخونا جنا بزح جوان أمريكا بالعلز دسيتي متقعتي فتي مالا እዚ ደስ እዚ ወሳኒ ክኾነሉ ዝኽኣለ ወይ ከዓ ጥቕሙ ምስጢሩን ዝምልከት ምስንርኢ ከም ተቐዲሞ ዝበልኩኹም ካብ ገማግም ባሕሪ ኢራን 25 ኪሎ ሜትር ጥራይ ርሒቑ ዝርከብ ብጣዕሚ ኣዝያ ብጣዕሚ ንእሽተይ ደሴት እያ እንተኾነ ግን ወሳኒት ቦታ ናይ ኢኮኖሚ ናይ ኢራን እያ ከዓ ማለት እዩ እዚ ማለት ከዓኒ 90% ነዳዲ ናይ ኢራን ካብዚ ቦታ እዚ እዩ ናብ ዓለም ዝኸይድ ማለት እዩ 90% ናይ ኢራን ነዳዲ ማለት እዩ ዛስ ዋዩ ብከቢድ ወታደራዊ ሓለዋ ዝሕሎ እዚ ቦታ እዚ ከም ዝፍለጥ 4.5% ናይ ዓለምና ነዳዲ እዩ ኢራን ትሽፍኖ 4.5% ነዳዲ እዩ ስለዚ 90% ማለት ካ ዳርጋ ብሙሉኡ ነዳዲ ናይ ኢራን ካብዛ ቦታ እዚኣ ትሪእዎ ኣለኹም እዩ ዝወፅእ ማለት እዩ መዓልታዊ ብሚልዮናት ዝቁፀሩ በርሚላት ዝንቀሳቀሰሉ ቦታ እዩ أمريكا بزدسيت زي متقعت مسفتصمت ترامب بزعبا زدسيت كم زبلو ترأيو بزي فلت متقعتي أبزدسيت زي كم زقات أميو حبيرو أبز متقعت غاني معرفون فرت زركبهم سفلالي وتهدرو معسكرات زبلون وتهدرات زركبلون بوتاتات كم زي تهرميو تحبيرو لازم متقعتي عمل كيتا إيرانون إسران حموشن فنجراتات كم زي تسمعوكا انت قلت ናይ ነዳዲ መሳርሒታት ቦታታት ግን ከም ዘይተሃረሙ ወይ ካ ወሰንቲ ዝተባሃሉ ቦታታት ከም ዘይተሃረሙ ያገሊጻ ማለት እዩ ትራምፕ እውን ድሕሪዚ ከቢድ መጠንቃታውን ኣውፂ ነይሩ ኢራን ብመጻወ ሆርሞዝ ዝሓልፉ ነዳዲታት ወይ መራኽብ ምዕንቃፍ እንተቐጺላ ቀጻሊ ዕላማና ዝኸውን ናይ ነዳዲ ማእከላት ምዃኑ እዩ ሓቢሩ ወይ ካ ናይ ነዳዲ ማእከላት እውን ነዛ ደሴት እዚኣ ሙሉእ كعنوا خم زغلي ترامب فكروا مالتي بزي خا زخينات زي منجدو خم زغيره ويغير كم زلو زملكت زلو أمريكا نا إيران سرعات نمودا قريفة نا إيران إيكونومي كتحنق كم زجمرت بزي كريكا خاليو مغناتو ندادي مأكلات تحريماتو كبي شجراتون مسو كسعبيهم متقدماي واغا ندادي كابز زلو وي كابز حجوان بسيحو زلو عزيز لعلو واغا تباهيل زلو كاب اون لعلي كوسخو وي بعزفتات كخودو هم زغلو تنتنتي زارولو إيرانون أبزدس يزلو ناي ندادي مأكلات تحريمهم أبتخبا بزركبو كم بعل أومان بحرين زعمسولو بحفشا مس أمريكا محزن نزلون هاجرات ناي ندادي مأكلاتن كم تدمسسيا أتنكي غازلا ስለዚህ በማእከላዊ ምብራቅ ዝርከቡ ብምሎም ናይ ነዳዲ ማእከላት እንተታሪሞም ወይ በዚ ምፍኽኻር ናይ ክልቴን ሃገራት ዕንወት እንድሕር በፂሖም ዋጋ ነዳዲ ተራእዩ ብዘይፈልጥ ክውስኽ ከም ዝኽእል እዮም ተንተንቲ ዝዛረቡ ዘለዉ ብኻልእ ወገን ኣሜሪካ 2500 ሓይሊ ባሕሪ ዝርከቦም ወታደራት ናብ ማእከላዊ ምብራቅ ከም ዝለኣኸት ገሊጻ ኣላ ገለገለ ተንተንቲ ነታ ደሴት ንምቁፅፃር ከም ዝኾነውን ይዛረቡ ኣለዉ ወይ ከዓ ከም ርዱእ ገይሮሞ ትንተናታት ዝህቡ ብዙሓት ተንተንቲ ኣለዉ ማለት እዩ ወይ ነዛ ደሴት እዚኣ ንምቁፅፃር ኣሜሪካ ዕላማ ከም ዝገበረት እውን ይንገር ኣሎ ጀካዚ ሓይልታት ኢራን ነበርቲ ናብ ዕላማ ኣሜሪካ ካብ ዘቕረቡ ከባቢታት ክወፁ ኣተሓሳሲቦም ኣለዉ ሰራዊት ኢራን መሬት ናይ ምክልኻል ኣብ ማእከላዊ ምብራቕ ንረብሓታት ኣሜሪካ ዕላማ ናይ ምግባር መሰል ዝተሓለወ እዩ ክብል መንግስቲ ማዕከን ዜና ኢራን ሓቢሩ ኣሎ ወሃብ ቃል ኢራን ኮሎኔል ኢብራሂም ዙልፋቂር ኢራን ኣብ ኢማራት ዓረብ ኣብ ዝርከቡ ሚሳይላት ኣሜሪካ ዝኣትወሎም ወደባት ከምኡውን ምሕቢ ወታደራት ኣሜሪካ ዕላማ ናይ ምግባር ሕጋዊ መሰል ከም ዘለዋ እዩ ዝዛረብ ኣብ ኢማራት ዓረብ ኣብ ዝርከባ ከተማታት ዝነብሩ ሰላማውያን ሰባት ከይጉድኡ ካብቲ ቦታ ክወፁ ሓቢሩ ነይሩ ድሕሪ ዝኸኣኒ ድሕሪ ውሕዳት ሰዓታት እውን ኣይዶንጌን ኣገዳሲ ወደብ ኢማራት ዓረብ ዕላማ ከም ዝኾነውን ተገሊጹ ብሰብ ኣልቦ ነፋሪት ዕላማ ዝተገብረ ወደብ ፍጃይራ ንሕቡራት ኢማራት ዓረብ ኣዝዩ ትርጉም ዘለዎ ቦታ እዩ ሓደ ካብቶም ዝዓበዩ መኽዘናት ነዳዲ ማእከላዊ ምብራቕ እውን እዩ እዚ መራኸብ ነዳዲ ዝመልኣሉ ቁልፊ ቦታ እዩ ፍጃይራ ኣብ ወሽመጥ ዓረብ ዘይኮነሲ ኣብ ወሽመጥ ዑማን ስለ ዝርከብ መራኸብ ናብ መጻወ ሆርሞዝ ምጓዓዝ የድልየንን እዩ ማለት እዩ ከም ዝፍለጥ ሆርሞዝ
እዚ ኩናት ቅድሚ 2 ሰሙን ኣቢሉ ካብ ዝጅምር ኣትሒዙ ብግብሪ ንመጓዓዝያ ባሕሪ ከም ዝተዓፅወ ፍለጥ እዩ። ስለዚ እዚ ፍጃይራ ከዓኒ እቲ ቀዳማይ ኣማራፂ ኮይኑ ዝፀንሐ እዩ ማለት እዩ ኣብዚ ሕጂ እዋን ተሃሪሙ ዘሎ። ሎሚ ብኢንተርነታት ክዝርጋሕ ዝረአ ዘሎ ቪድዮታትን ስእልታትን ኣብ ምብራቃዊ ገማግም ባሕሪ ኢማራት ዓረብ መላእቲ ኣብ መላእቲ መኽዘን ትኪ ተዓብሊኹ ከም ዘሎ እዩ ዝርአ ዘሎ ማለት እዩ ከምዚ ኣብዚ ስእሊ ትሪእዎ ኣለኹም። ስለዚ ከዓ ከም ተቐዲሞ ዝብልኩኹም እዚ ኩናት እዚ ኣንፈቱ ዝቕይር ዘሎ ናብ ናይ ኢኮኖሚ ምድኻም ገፁ ይኸይድ ከም ዘሎ ዘርኢ ዘሎ ማለት እዩ። ኣብ ማእከላይ ምብራቕ ዝርከቡ እቶም ዓበይቲ ዝበሃሉ ናይ ኢኮኖሚ ቦታታት ይህረሙ ኣለዉ። በዚ ከዓኒ ብዓለም ደረጃ እውን ከቢድ ናይ ኢኮኖሚ ሽግር ከምፅእ ከም ዝኽእል ተንተንቲ ይዛረቡ ኣለዉ ማለት እዩ። ስለዚ እስኪ ብዛዕባ እዚ እንታይ ርእይቶ ኣለኩም? እዚ ናበይ ገፁ ክኸይድ ይኽእል? ግምታትኩም ኣብ ኮመንት ኣቐምጡ። ሎም ዝብልናዮ መደብ ዝመስል ነይሩ። ክሳብ ዝቕፅል ሰላም።